በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ኣሕዋትና እቲ ሓደ ከምዚ ኢሉ ሓተተ። ንስሓ እንተኣትው ተመሊሰ ብተደጋጋሚ ይወድቕ፣ ተስፋ ድማ ይቖርጽ። እንታይ ክገብር እኒአኒ ድማ በለ። ሓደ ሓው ድማ መሊሱ ከምዚ ይብሎ፣ ሓወይ እቲ ትብሎ ዘለኻ ይርድአኒ እዩ። ችግርኻ ከቢድ እና መሕዘኒ ከም ዝኾነ ይፈልጥ እየ። ነገር ግን እዚ ሓሳብ ብዝምልከት ከነጋግረካ ዝደልዮም ንእሽተይ ነጥብታት ኣለዉ። ኩላትና ስሕተት ንሰርሕ፣ ኩላትና ድማ ሓጢኣት ንሰርሕ። እዚ ምፍላጥ ይግብአካ። ከምኡ ድማ ፈጣሪ ከም ዝፈትወካ እውን። ብዝወደቕካ ቁፅሪ ተለዓል፣ ካብኡ ድማ ተናዘዝ። ሰይጣን ብዝኸኣለ መጠን ብጣዕሚ ሕማቕ ስምዒት ክስምዓካ፣ በዚ ድማ ናብ ንስሓ ንከይትኸይድ ብሓጢኣት ክትቕፅል ይደሊ። ሓፂር ታሪክ ክነግረካ። ሓደ ወጣት መነኩሴ ነበረ እና እዚ ወጣት መነኩሴ ኩሉ ሻዕ ብፍትወት ሓጢኣት ይወድቕ ነበረ። እዚ ሓጢኣት ኣብ ዝፍፀም ግዜ ይለዓል እሞ ከምዚ ኢሉ ይጽሊ ነበረ። ጎይታይ ንምድሪ ሓመድ ምዃነይ ትፈልጥ፣ ከምኡ ድማ ኩሉ ሻዕ ዘይንጹህ ነገራት ምግባር ከም ዝፈቱ ትፈልጥ። ነገር ግን ንስኻ መምህርን እና ጎይታ ኢኻ፣ ትፈትወኒ ኢኻ፣ በይዛኻ ሓግዘኒ። ወጣት መነኩሴ ምውዳቕ ምልዓል ቀጸለ። ሓደ መዓልቲ ሓጢኣት ምስ ፈጸመ ከምዚ ዝተለመደ ተልዒሉ ጸለየ። ተናዲዱ ሰይጣን ተገለጸ፣ ከምዚ በሎ፣ ብሓጢኣት ዝመልአ ኣፍኻ ናብ ፈጣሪ ክትጽሊ ብበዓልኻ ንእሽተይ ኣይተሓፍርን? ወጣት መነኩሴ ብትሑት ፍሽኽታ ፍሽኽ ምስ በለ ርግእ ኢሉ ከምዚ በሎ፣ እምበኣር ንስኻ ብሓጢኣት በትሪ ትወቕዓኒ፣ ኣነ ደሞ ብእግዚኣብሔር ምሕረት እና ፍቕሪ ይቕጥቅጠካ። ንስኻ ወይ ድማ ናይ እግዚኣብሔር ፍቕሪ መን ከም ዝሸንፍ ክንርኢ ኢለ እኮ እየ። ሰይጣን ድማ መሊሱ ከምዚ በለ፣ ኩሉ ግዜ ብዘይ ሓጢኣት እንተወደቕካ እንትለዓል ከም ኣክሊል ሕዚ እውን እንተወደቕካ እንትለዓል ከም ኣክሊል እናበለ ብዙሕ ኣክሊል ከጠራቅመልካ ገበርኩ እምበይ ተስፋ ከቑርፀካ። ስለዚ ከኣልኩ ካብዚ ንድሓር ኣክሊል ከይትረክብ ክብል ብዘይ ሓጢኣት ኣየውድቐካን ኢሉ ተሰወረ። ሓወይ ክሳብ ዝፀዓርካ ሽልማት ኣለካ። ፈጣሪ ኣብ ውሽጥኻ ዘሎ ይፈልጥ። ፈጣሪ ንስኻ እንትወድቕ ኮነ ኢልካ እንተኮይንካ ካብ ድኽመትካ ከም ዝኾነ ይፈልጥ። ነገር ግን ናብ ሓጢኣት ዝወስድ ብርታት ንምውጋድ ምልምማድ ዝሓሸ ልምዲ እዩ። ምሳሌ ጽቡቕ ዘይኮኑ ፕሮግራማት፣ ኣዕርኽቲ ወዘተ ምርሓቕ። ሓደ ወቕቲ ከማኸ ዓይነት ታሪክ ዘለዎ ሰብ ንብፁዕነቶም ኣቡነ ሸኖዳ ሳልሳይ ታሪኹ ነገሮም። እሶም ድማ ፍሽኽ ኢሎም ከምዚ በልዎ፣ ዝወደይ ኩሉ ሻዕ ከምዚ ይበል፣ ብዝወደቕካ ቁፅሪ ክለዓል እየ እምበር ብዝተለዓልኩ ቁፅሪ ክወድቕ እየ ኣይትበል። ብክልቲኡ ማእኸል ፍልሊ ኣለዎ። ስለዚ ሓወይ ስራሕካ እዚ ኩሉ ሻዕ ምልዓል እዩ፣ ዋላ ኣብዚሕካ እንተወደቕካ ምልዓል እዩ። ፈጣሪ ልፍዓትካ ይርኢ እዩ፣ ሽልማት ድማ ክበካ እዩ። ናይ ንጽህና ህይወት ንምንባር እናፀዓርካ